እምበኣርከስ ተኸታተልቲ ሬድዮ ኤረና፣ ሎማዓንቲ ዕድምትና ሓፍትና ዘላ ብፕሮፌሽን ኦፍ ኮርስ ኣብ ናይ ቻይልድ ኬር፣ ኤርሊ ቻይልድ ኬርን ፕሪስኩልን ንጥፈታትን ትካል እውን ዘለዋ ናታ፣ ብዛዕባ ደቅና ኣበየናይ ዕድመ ኣበየናይ እዋን ክሰዶም ኣለና፣ እቲ ናቱ በነፈት ናቱ ፅቡቕ ነገሩ እንታይ ኣለዎ ንዝብል፣ ከምኡ እውን ኣብ ገዛ ስጋብ ግሬድ 1 ምሓዝ ቆለውዕ ቻይልድ ኬር ወይ ደይ ምዝዳር እንታይ ፅቡቕን ሕማቕን ኣለዎ ንዝብል ሰምሃር የማነ መፅያ ኣላ እሞ ብዛዕባኡ ክትገልፀልና ንእሽተይ። መርሓባ ሰምሃር የማነ። ሰላም ሰላም፣ ከመይ ኣለኻ ማይክል? Thank you so much for making time. የቐንየለይ ግዜን ሰዓትን ስለ ዝገበርካ ብዛዕባ ኤርሊ ቻይልድሁድ ክንዛረብ። ዋ፣ የቐንየለይ እምበር እስኺ ግዜ ክትፍኢኺ ነዚ ሕብረተሰብና ኤርሊ ቻይልድሁድ which is ናይ እዋኑ ብእዋኑ ቆለውዕና ኣብ ትምህርቲ ቅድሚ ትምህርቲ እንታይ ይመስል ኣብ ግሬድ I think ቅድሚ ግሬድ 1 ክኸውን ኣሎ ዘሎ ማለት እንድዩ። ሕጂ ነዚ ግዜ ጥፊኺ ምምፃእኺ እውን ብጣዕሚ እየ ከመስግነኪ ክፈቱ። እሞ ኣብቲ ንእሽተይ ብዛዕባ ፕሮፌሽንኪ ኦፍ ኮርስ ኣብኡ ኣብቲ ፊልድ ኢኺ ኣድሂብኪ። I think you have a couple of hats መስለኒ፣ ግን ብዝበለፀ ኣብዚ ዓይነት ሙያ ብኸመይ ክወዲእኺ ትምህርቲ? ኦኬ፣ ኣብ ካልጋሪ ኣልበርታ፣ ኣብ ኣስመራ ብሃይ ስኩል ወዲኤ፣ ኣብዚ ከዓኒ Bachelor of Science with Psychology in Early Childhood ተማሂረ ኣብ ማውንት ሮያል ዩኒቨርሲቲ ኣልበርታ ማለት እዩ። ኣብ ካልእ ከዓኒ ኤርሊ ቻይልድሁድ ኤጁኬተር ተማሂረ ኣብ ኣልበርታ and I'm still doing my education and I ካልእ ከዓኒ ዲፕሎም ወይ ከዓኒ ሌቨል 3 ብካልእ ኣዘራርባ ናይ ኣልበርታ ማለት እዩ ከዓ ሞንተሶሪ ኤጁኬተር ወይ ከዓኒ ሞንተሶሪ ፕሮግራም ካሪኩለም ኣብ ሞንተሶሪ ቲቸርስ ኮሌጅ ተማሂረ ማለት እዩ። እዚ ሕጂ ኣብ ሰዓት እዚ ከዓኒ ኣብ ስታርስ ሞንተሶሪ ኣካዳሚ and out of school care ከም ኣካያዲ ስራሕን ከም ዋናን ከም መምህርን ኮይነ እሰርሕ። Wow, that's a lot of work. ብዙሕ ስራሕ ዘለዎ እዩ ዝመስል ዘሎ ከምዚ ክትገልፅያ ከለኺ። እስኪ ደሓን let's dive in ኣብኡ፣ ብዛዕባ ኤርሊ ቻይልድ ኢና ንዛረብ ዘለና፣ ትምህርቲ ክኸዱ ከለዉ ብእዋኑ። እስኪ ኤርሊ ቻይልድ ወይ ፕሪስኩል እንታይ ማለት እዩ? ሕብረተሰብና ምንታይ ርድኢት ክህልወና። ቻይልድ ኬር እኳ ኣብ ዓድና መዋእለ ህፃናት ዝበሃል ነይሩ እዋናት፣ መዋእለ ህፃናት ክወስዶ በሃል ነይሩ እሞ I think ንሓቂ ሓተኪ ብድሕሪኣ ግን ኤርሊ ቻይልድ ትበሃል ኣላ፣ እንታይ እያ እሳ? እሺ። እሺ፣ ኤርሊ ቻይልድሁድ ማለት ካብ 0 ክሳብ 6 ዕድመ ዘለዊ ብዕድመ ክንሪኦ ከለና፣ ካብ 0 ዕድመ ክሳብ 6 ዕድመ እቲ ቆልዓ ትምህርቲ ዘይከደሉ ቀዳማይ ክፍሊ ዘይኣተወሉ ቅድሚኡ ዘሎ ግዜያት እዩ። ቁሩብ ባክግራውንድ ናይ ኤርሊ ቻይልድሁድ ደቨሎፕመንት ተራኽብ ኮይነ፣ ቀዳማይ እቲ ወይ ከዓ እቲ ደዓበየ ሰብ ዝጥቀመሉ ወይ ከዓ እቲ ኤርሊ ደቨሎፕመንት ዝበሃል ዴይ ኬር ወይ ከዓ ቻይልድ ኬር ኣሎ። ዴይ ኬር ወይ ከዓ ቻይልድ ኬር ካብ 1 ዕድመ ክሳብ 6 ዕድመ ቆልዑት ይሕዝ። ካልእ ፕሮግራም ከ እንታይ ኣሎ? ፕሪስኩል ዝበሃል ኣሎ። ፕሪስኩል ኣብ ኣልበርታ according to the Early Childhood Act and Regulation it starts ካብ 19 ወርሒ ወይ ከዓኒ from 19 months up to 4 years of age። እዚ እንታይ እዩ? ፕሪስኩል። ፕሪስኩል ሓደ ቆልዓ ን4 ሰዓት ጥራሕ እዩ ኣብቲ ትምህርቲ ዝኸይድ። ካብ ሶኒ ክሳብ ዓርቢ ክኸውን ይኽእል እዩ፣ ሓደ መዓልቲ ክኸውን ይኽእል እዩ፣ ክልተ መዓልቲ ክኸውን ይኽእል እዩ። ግና ካብ 4 ሰዓት ንታሕቲ ጥራሕ እዩ ኣብ ቤት ትምህርቲ ዝፀንሕ። እቲ ካልእ ኣብ ዴይ ኬር፣ እቲ መጀመርያ ዝበልክዋ ዳይ ኬር ኦር ቻይልድ ኬር፣ ቆልዓ ካብ 8 ሰዓት ንላዕሊ ክፀንሕ ይኽእል እዩ። ካብ ሓደ መዓልቲ ብሰሙን ክኸውን ይኽእል እዩ፣ ሓሙሽተ መዓልቲ ብሰሙን ክኸውን ይኽእል እዩ። ግና ካብ 4 ሰዓት ንላዕሊ እዩ ኣብቲ ፕሮግራም ዝፀንሕ። እዚ ሕጂ ቻይልድ ኬር ካብ 0 ክሳብ 12፣ ካብ 0 ስጋብ 6 ዓመት ማለት እዩ። ፕሪስኩል ከዓኒ ካብ 19 ወርሒ ክሳብ 4 ዓመት፣ 4 hours or less። ካልእ ከዓ እንታይ ኣሎ ከዓ? መዋእለ ህፃናት ዝበልካዮ ከዓኒ ኪንደርጋርደን ማለት እዩ በዛ ዓዲ ኣዘራርባ። የስ። ሕጂ ኪንደርጋርደን እቲ ቆልዓ ወዲ 5 ዓመት ክኸውን ኣለዎ። 5 ዓመት ኣትሊስት ኣብቲ ዓመት ክኣቱ ከሎ ሲ ቢፎር ዲሰምበር 5 ዓመቱ ክመልእ ኣለዎ። ገሊኦም ቤት ትምህርትታት ኪንደርጋርደን ኣብ ሰሙን ሓደ መዓልቲ ክኸውን ይኽእል እዩ፣ ኣብ ሰሙን ክልተ መዓልቲ፣ ሰለስተ መዓልቲ። እቲ ቆልዓ ተበዝሐ ኣብ መንጎ 3 ክሳብ 5 ሰዓት ጥራሕ ይፀንሕ። ተደኣኒ ኣብ መንጎ እንበሎ ኣብ ሰሙን ክልተ መዓልቲ ኮይኑ 6 8 ሰዓት ክፀንሕ ይኽእል እዩ። ግና እቲ ኣዋርስ ተኣኪቡ ስፐሲፊክ ኣዋርስ ክኾን ኣለዎ፣ ክሓልፍ የብሉን። እቲ ቆልዓ ሲ ንነዊሕ ሰዓታት ኣብቲ ትምህርቲ ክፀንሕ የብሉን፣ ኣብ ኪንደርጋርደን ተደኣ ኮይኑ ማለት እዩ። ክንደይ ዕድመ ኢልኪ ኪንደርጋርደን? ክንደይ ዕድመ ኢልኪ? ኪንደርጋርደን ዕድመ 5፣ ካብ 5 ስጋብ 6 ዘሎ ማለት እዩ። 5 ዓመት ክሳብ 6 ዓመት? ካብ 5 ሽጋብ 6 ዓመት ጥራሕ እዩ። ሕጂ እንተ ደኣ ኣስተብሂልካላ ፕሪስኩል ካብ 19 ወርሒ ክሳብ 4 ዓመት እዩ። ኪንደርጋርደን ከዓ ካብ 5 ወይ ከዓኒ ሕጂ ፕሪስኩል ከሎ ክሳብ 5 ክበፅሕ እዩ ማለት እዩ። ካብ 5 ክሳብ 6 ከዓኒ ኪንደርጋርደን ክኣቱ። ኪንደርጋርደን ኣብ መዓልቲ እንተነውሐ ካብ 3 ክሳብ 4 ሰዓታት ጥራሕ ኣብ ቤት ትምህርቲ ቆልዓ ዝፀንሕ። እዚ ኪንደርጋርደን እዩ ንሓደ ዓመት። ኪንደርጋርደን መዋእለ ህፃናት ብትግርኛ እንታይ እዩ? እቲ ቆልዓ ፕሪፐር ክኸውን ቅድሚ ንነዊሕ ሰዓታት ኣብ ትምህርቲ ምኻዱ። ምክንያቱ ግሬድ 1 ተራሪእኻ ግሬድ 1 መብዛሕትኡ ግዜ ካብ ንበሎ ሰዓት 8 ስጋብ ሰዓት 3፣ at least 8 hours, between 7 to 8 hours እቲ ቆልዓ። Some schools might be 6.5 hours, but at least minimum 6.5 up to 8 hours ቆልዓ ኣብ ቤት ትምህርቲ ትፀንሕ ነዊሕ ሰዓታት። ሕጂ እዚ ግሬድ 1 እዩ። ግሬድ 1 ቅድሚ ምእታው እቲ ቆልዓ ኣብ ቤት ትምህርቲ መታን ተለማሚዱ ክኣቱ ተባሂሉ እዩ ኪንደርጋርደን ዘሎ። ኪንደርጋርደን እንተ ደኣ ንምንታይ ፕሪፐር ይገብሮ እቲ ቆልዓ ኢልካ፣ ኢንተሌክቹዋሊ ፕሪፐር ገብሮ፣ ሶሻል ነቲ ቆልዓ፣ ሸሪንግ ኤንድ ኬሪንግ ኣብ ቤት ትምህርቲ፣ ፎሎው ክገብር ኢንስትራክሽንስ and so on የዳልዎ። And then ግሬድ 1 ይኣቱ። ካብ ግሬድ 1 ከዓኒ ክሳብ all the way 6th grade until 12 years of age ዝኸውን። ምክንያቱ ብሕጊ ናይ፣ I'm gonna talk about Alberta or Canada፣ ቆልዓ ክሳብ 12 ዓመት በይኑ ክፀንሕ ኣይክእልን እዩ ገዛ። ስለዚ out of school care ዝበሃል ኣሎ። Out of school care ማለት ቆልዓ either ኪንደርጋርደን ወይ ከዓኒ ስኩል፣ ቤት ትምህርቲ ካብ ቀዳማይ ክፍሊ ስጋብ 12 ክፍሊ ኣተንድ ይገብር እዩ ማለት እዩ። ሽዕኡ ካብቲ ቤት ትምህርቲ ምስ ወፀ ደሎ ሰዓታት ከዓኒ out of school care ይበሃል፣ ወይ ከዓኒ before school and after school care። ቆልዓስ ትምህርቲ ወዲኡ ተማሂሩ ምስ ወደአ ስድራ ቤት ኣብ ስራሕ ኣብ ዝኾነ ነገር ክህሉ ወይ ኣብ ቤት ትምህርቲ ክህሉ ከለዉ ሲ ቆልዓ መፅንሒ ኣለዎ ማለት እዩ። ስጋብ ስድራ ቤት ፒክ ድገብርዎ። ስለዚ ሓደ ዴይ ኬር ኣሎ ወይ ከዓኒ ቻይልድ ኬር ኣሎ፣ ካልእ ፕሪስኩል ኣሎ፣ that is the 4 hours one, and then kindergarten ካሎ። እስኪ ካብ 5 ስጋብ 6 and out of school care ካሎ ማለት እዩ። ፅቡቅ። እስኪ ብፕሪስኩል ንኸይዶ። ፕሪስኩል ሕጂ early 19 months እንታይ ረብሓ ኣለዎ ንቤተሰብ፣ ወይ ድማ እንታይ ኮምፔር ክትገብርዮ ከለኺ ባዕልኻ ምሓዝ ዶ ይሓይሽ ካብ ፕሪስኩል ምስዳት? እስኪ ናቱ ፅቡቅ ጎኑን ሕማቅ ጎኑን ኣለዎ ዶ? ብኣ ክንጅምር። እሺ፣ ቅድሚ እዚኣ ምምላሰይ እንታይ ክብል ደሊ፣ ሓደ ነገር ክላሪፋይ ክገብራ ዝደሊ ኣብ ብዙሓት ስድራ ቤት ወይ ከዓ ኢቨን ብዙሕ ሰብ ዘይፈልጣ ነገር እንታይ ኣላ፣ ቻይልድ ኬር ኣተንድ ክገብር ቆልዓ ካብ 12 ወርሒ ወይ ከዓ ካብ 0 ዕድመ ማለት እዩ፣ ካብ 0 ዕድመ ስጋብ 6 ዕድመ ዴይ ኬር ኣተንድ ንክገብር ቆልዓ ክልቲኦም ስድራ ቤት ኣብ ስራሕ ክህልው ኣለዎም። ኣብ ስራሕ ወይ ኣብ ትምህርቲ። ኣቦን ኣደን either ኣብ ስራሕ or ኣብ ትምህርቲ፣ or sometimes ካ እንታይ ኣሎ ስፔሻል ኬዝ እንተ ኣለዎም ኮይኑ፣ ንኣብነት ስፔሻል ኒድ ቆልዓ እንተ ኣለዎም ኮይኑ፣ ካልእ ኬር ዘድልዮ ቆልዓ ወይ ኣደ ወይ ኣቦ ናይ ጥዕና ዝኾነ ነገር እንተሎ፣ ስፔሻል ኬዝ እንተለዎ ምናልባሽ እቲ ቆልዓ ኣተንድ ክገብር ይኽእል እዩ ንዴይ ኬር። እዚ ከዓኒ ሳብሲዲ ንክረክብ ተባሂሉ እዩ። ሳብሲዲ ወይ ከዓ ግራንት ናይ ገቨርንመንት ክረክብ እቲኦም ስድራ ቤት ኣቦ ወይ ኣደ either ክሰርሕ ኣለዎ ወይ ክመሃር ኣለዎ ወይ ከዓኒ ዝኾነ ስፔሻል ዝኾነ ኬዝ ክህልው ኣለዎ። እዚ ንዴይ ኬር እዩ። ፕሪስኩል ቆልዓ less than 4 hours ንክፀንሕ ኣብቲ ፕሮግራም ክመሃር ግን ካብ 19 ወርሒ ክሳብ 4 ዓመት ማለት እዩ። ወይ ከዓኒ ኪንደርጋርደን ንክኣቱ ስድራ ቤት ምምሃር ኣየድልዮም እዩ፣ ምስራሕ ወይ ምምሃር ኣየድልዮም እዩ። ዋላ ኣቦ እንዳሰርሐ ኣደ ገዛ ኮፍ ኢላ ከላ ቆልዓ ን4 ሰዓት ንፕሪስኩል ክኸይድ ይኽእል እዩ። ዋላ ክልቲኣቶም ግዜ ከለዎም ክሕዝዎ እንዳኽኣሉ ነቲ ቆልዓ ኪንደርጋርደን ክኣቱ ይኽእል እዩ፣ ፕሪስኩል ክኣቱ ይኽእል እዩ። ሕጂ እዚ ሳብሲዲ ስቲል ገቨርንመንት ፕሮቨንሽዋል ንፕሪስኩል እና ፌደራል እና ፕሮቨንሽዋል ንፕሪስኩል ንኪንደርጋርደን፣ ኪንደርጋርደን ነፃ እዩ መብዛሕትኡ unless ፕራይቬት ስኩል ተደኪሩ እቲ ቆልዓ። ንፕሪስኩል እና ንኪንደርጋርደን ሳብሲዲ ኤንድ ግራንት ኣለዎም። ከም ዝበልካ ኪንደርጋርደን ነፃ እዩ፣ ግን ንፕሪስኩል ሳብሲዲ ኤንድ ግራንት ኣለዎ ነቲ ቆልዓ። ስድራ ቤት ስራሕ ይሃለዎም ኣይሃለዎም፣ ትምህርቲ ኣይሃለዎም ኣይሃለዎም፣ ግዜ ይሃለዎም ኣይሃለዎም ነቲ ቆልዓ ክኣቱ ይፍቀዶ። ንምንታይ መሲልካ? ሕጂ ምዛ ሕቶኻ ትኸይድ እንታይ እያ? ኣገዳስነት ስለ ዝርድኦ እዩ መንግስቲ ስድራ ቤት ሳብሲዲ ገይሩ፣ ግራንት ገይሩ ነቲ ቆልዓ ን4 ሰዓት ንትምህርቲ ክኸይድ፣ because there is a great benefit ቆልዓ ንኤርሊ ቻይልድሁድ ክኸይድ ከሎ። ሕጂ ናብ ታሕትኻ ክምለስ፣ what are the benefits of early childhood education? Early childhood education ማለት ካብ 0 ክሳብ 6 ዓመት ዘሎ ኤርሊ እቲ ቆልዓ ንቤት ትምህርቲ ክኸይድ ከሎ። There are so many, so many great, great and very important ዝኾነ ጥቕሚ ኣለዎ። ገለ ካብኡ ክገልፅ፣ እቲ ቆልዓ ኢንተሌክቹዋሊ ኦር ኮግነቲቭ ናቱ ቀልጢፉ ይምዕብል። ኢንተሌክቹዋል ማለት ኣእምሮ፣ ናምበርስ፣ ሌተርስ፣ ቃላት፣ ዘረባ፣ ኮግነቲቭሊ ክዓቢ ይሕግዞ፣ ብናይ ኣእምሮ ክዓቢ ይሕግዞ። ካልእ ኢሞሽናሊ ማለት እቲ ቆልዓ ባዕሉ ብርእሱ ስኒ ሳስቴን ክገብር ይኽእል እዩ። ንኣብነት እንድሕር ምስ መዓዛ ወይ ምስ መማህርቱ ወይ ተራተ ምስማዕ ተፈጢሩ ኢሞሽናሊ ኣብ ታሽሙ እዩ፣ እዚ መቹር እዩ፣ ማቹር። ካልእ ከዓ ሶሻል ሕጂ ምስታ ኢሞሽናል ዝተተሓሓዘት እያ። መሓዛ፣ መማህርቲ፣ ካልእ ማልእ ክገብር ከሎ ኣብቲ ቤት ትምህርቲ ክኸይድ ከሎ this helps the child to develop emotionally as well። ሕጂ ከም ናይ ኣልበርታ ሬጉሌሽን and act, early childhood, especially quality early childhood, helps a child to develop in a holistic way። ሆሊስቲክ ማለት ብኩሉ መንገዲ ክዓቢ፣ ቁፅሪ ክፈልጥ ወይ ኢንተሌክቹዋል ጥራሕ ደይኮነስኒ ብኩሉ። ሆሊስቲክ ማለት ፊዚካሊ ደቨሎፕ ክገብር፣ ኢሞሽናሊ ደቨሎፕ ክገብር፣ ሶሻሊ ደቨሎፕ ክገብር፣ ኢንተሌክቹዋሊ፣ ክሪኤቲቪቲ እንኮላይ ክዓቢ ክበልፅግ ብኡ ማለት እዩ። ሕጂ እዚ ከዓኒ ንምንታይ ይሕግዝ ተልካ፣ መጀመርያ ነቲ ፋርደር ኤጁኬሽን ናይቲ ቆልዓ ንበሎ፣ ቆልዓ ፕሪስኩል ከይድ ነይሩ፣ ድሓር ኪንደርጋርደን ክኣቱ ከሎ ኦልሬዲ ፕሪፐርድ እዩ። ብምንታይ ፕሪፐር ይገብር ተልካኒ፣ he knows ኣብ ጣውላ ከመይ ኮፍ ኢሉ ኮፍ ድብል ቆልዓ። Already he or she knows ከመይ ገይሩ ዳይሬክሽንስ ናይ መምሃራን ንቕበል፣ ምስ መሓዙቱ ከመይ ገይሩ ይፃወት፣ ከመይ ገይሩ ምሕዝነት ፈጥር፣ ኢንዲፐንደንትሊ ክበልዕ፣ ኢንዲፐንደንትሊ ከለሪንግ ወላ ኣክቲቪቲ ከምፅእ ባዕሉ። By that time the child has already exposed ናብዚ ፕሪስኩል እንተ ደኣ ከይዱ ንበሎ ወይ ከዓኒ ዴኬር እንተ ደኣ ከይዱ። ካብዚ ሓሊፉ ኪንደርጋርደን ኣቱ። ኪንደርጋርደን ከዓ another level of development እዩ። ኪንደርጋርደን ኣብዚ ዓዲ መብዛሕትኡ ግዜ ዝምህርዎ ሊተረሲ፣ ትሬሲንግ ሌተርስ፣ እዚ ቃላት ትሬስ ምግባር፣ ናምበርስ ፊገር ኣውት ምግባር፣ ካብ 1 ስጋብ 10፣ ሳምታይምስ ካብ 10 ስጋብ 100 በብ10 ዲጂትስ እንዳገበሩ ይምህርዎም። በዚ ሰዓት እዚ ቆልዓ like at certain level በፂሑ ኣሎ ግሬድ 1 ንክኣቱ። ግሬድ 1 ምስ ኣተወ ሽዑኡ nothing is new to the child። It's like ወላ ሓንቲስ ሓድሽ ነገር ኣይከውን እዩ ኤክሰፕት ትምህርቲ እንዳወሰኸ እንዳወሰኸ ለማሚድዎ ፀንሕ ኣሎ ማለት እዩ ኣብቲ ኪንደርጋርደን። ኦኬ። የስ፣ ሶሻላይዝ ምግባር። ምስ ካልእ ቆልዑ ምፅዋትን ምትሕብባርን ማለት እዩ ዝኸውን ዘሎ ምሽ? ብኩሉ ስኒ ኦልሬዲ ፕሪፐርድ ኮይኑ እዩ። ተዳልዩ ኣሎ። ተረዲካ? ሽዑ ኣብ ቀዳማይ ክፍሊ ክኣቱ ከሎ ተራሪ እንዳ ኣብ ቀዳማይ ክፍሊ ንቆልዑት እንታይ ኢንትሮዲስ ገብርዎም? Addition, subtraction, because the child knows ከመይ ገይሩ ኮፍ ይብል። The child knows ናይ ምሳሕ ላንቹ ኣበይ ኣሎ፣ ሰዓት ክንደይ ክምሳሕ ኣሎ፣ ወይ ናይ ጠዓሞት ሰዓታት ክንዲ ምንታይ እዩ፣ ናይ ዋሽሩም ታይም ኦር ዋሽሩም ከመይ ገይሩ ክየድ፣ ምስ መሓዝኡ ከመይ ገይሩ ይፃወት፣ መፅሓፉ ከመይ ገይሩ ይሕዝ፣ ፔንስል፣ ከምኡታት ሲ ኦልሬዲ ፕሪፐርድ ኮይኑ እዩ። ስለዚ then it goes to the next level, which is like addition and subtraction. So and then grade 2። ኣብታ ፕሪስኩል ክምለሰክ እየ፣ ሶሪ። ኣብታ ፕሪስኩል ቆልዑት ኣሎ፣ ስድራ ቤት ኣለዉ ምሽ ዝሕዝዎም ባዕሎም ስጋብ 2 ዓመት ድዮም 3 ዓመት ዝኾኑ ኣብ ገዛ። ሕጂ እንታይ ፅቡቅ ኣለዎ፣ እንታይ ከ ድኹም ጎኒ ኣለዎ ፕሪስኩል ደይ ምስዳድ? ተረዲኣትክላ ታሕቶ ምሽ? ተረዲኣትልና ታሕቶኻ። ፕሪስኩል ንኣብነት ሲ ሓቅኻ እዛ ዘረባ እዚኣ ብዙሕ ግዜ ሰሚዐ ኣለኹ ካብ ስድራ ቤት። እንታይ ይብሉ ሲ፣ ኦ ኣነ ንወደይ ወይ ንጓለይ ኣይሰዶን እየ ዴይ ኬር፣ ኣብ ገዛ ክኸውን እየ ደልዮ። ኣነ ሓደ ሕቶኻ ኩሉ ግዜ ኣሎ። ኦኬ፣ ንገረኒ እንታይ እታ ሕማቕ ወይ ከዓ እታ ፅብቕቲ ናይ ፕሪስኩል ዘይምኻድ፣ ንኣብነት ዴይ ኬር ወይ ፕሪስኩል ዘይምኻድ ሲ እንታይ እታ ፅብቕታ፣ እንታይ እታ ሕማቕ ነገራ? እና ኩሉ ግዜ ስድራ ቤት ክነግሩኒ ከለዉ ታንጀብል ዝኾነ ነገር፣ ብሳይንስ ተመርመረ ነገር ወይ ከዓኒ ንፁር ዝኾነ መልሲ የብሎም። It's just በቃ ኣይደሊን እየ። እና that doesn't give any answer። እዚ ብብዝሒ ግዜ ዝሰምዓ እየ። ሕጂ what's the benefit? ከምዚ ክብለካ ፀናሕኩ ቆልዓ ፕሪስኩል ክኸይድ ከሎ ወይ ከዓኒ ዴይ ኬር ክኸይድ ከሎ፣ daycares and preschools are already regulated by the government, federally and provincially regulated ዝኾኑ እዮም። Especially ከዓ ስድራ ቤት ክመርፁ ከለዉ እንተ ደኣ ኳሊቲ ዝኾነ ኬር ነቲ ቆልዓ መሪፆም፣ እቲ ዴይ ኬር ነቲ ፕሪስኩል ይርኢ እዩ ነቲ ቆልዓ እንታይ ክምህር ኣለዎ ምሻሎ፣ ከም ዝበልካ ሆሊስቲክ ዴቨሎፕመንት፣ ኩሉ ዘጠቓልል ምዕባለ ዕቤት፣ ፊዚካሊ፣ ኢሞሽናል፣ ፊዚካሊ ኒትሪሽናል ዝኾነ ሚል ህብዎም፣ ባላንስ ድኾነ ሚልስ ህቦም። This is physically outside time ኣለዎም፣ ኣብ ደገ ከይዶም ዝፃወትሉ፣ ናፕ ዝወስድሉ ሰዓት ኣለዎም፣ ደንብቡሉ ሰዓት ኣለዎም፣ ተኣኪቦም ዝዛረብሉ ሰርክል ታይም ድኾነ ነገር ኣለዎም፣ ደንብቡሉ ስቶሪ ታይም፣ ዝፅሕፉሉ ሰዓታት ኣለዎም። እዚ ንኩሉ በብቦትኡ በዚ ፊዚካሊ እንታይ ኣለዎ እቲ ቆልዓ፣ ኢሞሽናሊ ብኸመይ ንሕግዞ ኣለና፣ ብኸመይ ንምህሮ ኣለና፣ ኢንቴሌክቹዋሊ ብኸመይ፣ ክሪኤቲቪቲ ብኸመይ ነዳልዎ ኣለና እዩ። ስለዚ that means already structured for the child ክመሃር። ኣብ ገዛ እንተ ደኣ ዝውዕል ኣሎ ኮይኑ ግን እንበሎ ምስ ኣደ ወይ ምስ ኣቦ ኣብ ገዛ ኣሎ። ኣቦ ኣደ ስራሕ ኣለዎ ኣብ ገዛ፣ ኩክ ምግባር ኣለዎ፣ ክሊን ምግባር ኣለዎ፣ ካልእ ማልኣት ኣለዎ። ሕጂ ኣቦን ወይ ኣደ ስኒ ኣብ ገዛ ቆልዓ ክሕዞ ከሎ ስኒ ከምቲ ቤት ትምህርትታት ወይ ዴይ ኬር ፕሪስኩል ስትራክቸራል ዝኾነ ኣክቲቪቲ ደውፃሉ ስኒ ከምኡ ዶ የውፀሉ ኣመራርሓ ስድራ ውፅሉ ቤት? ዶ? እያ ታሕቶ። ያ። ኦኬ። ያ። ፅቡቅ እያ። ንምንታይ ምስልካ ከምኡ ዳሓተክ ዘለኹ ኣብ ሕብረተሰብና ብፍላይ እቲ ባህልና እቲ ገለ እቲ ቋንቋና ዝብል ብሂላት ኣሎ። ሕጂ ከምዚ ክትገልፅዮ ፅናሕኺ ኣብ ፕሪስኩል ከይዶም ኤርሊ ቻይልድ ከይዶም እቲ ኮንሲስተንት ወይ ቀፃልነት ስነ ስርዓት በዓሉ ኣመጋግባ ድዩ ኮፍ ኣበሃህላ ድዩ ናይ ድቃስ ሰዓት ናይ ዕረፍቲ ሰዓት ድዩ እዚ ካብ ተመክሮ ክስኺ እንታይ ምበልክዮ? እቲ ቤነፊሻል ወይ ድማ ኣገዳሲ እዩ ጠቃሚ እዩ ኣብ ሕብረተሰብና ደቆም ፕሪስኩል ኣብ 19 ማንስ ድዩ ወይ ድማ ኤርሊ ቻይልድ ኬር ምስዳድ ማለት እዩ። ሓደ ኪንደርጋርደን of course the must እዩ። At the end of the day you have to do that before grade 1። ሕጂ እዚታት ሕቶታት ትመፅእ ዶ ካብ ግዜ ናብ ግዜ ዋላ ዝገጥምኒ ንዓይ ዝፈልጦም ቅርብ ኢለ እውን ኣሎ። ሕጂ ኣብቲ ስነ ስርዓት ኣመሃህራ ከም ኣብ ቤት ትምህርቲ ወይ ድማ ትምህርቲ ከይኮነሲ ኣብ ፕሪስኩል ከይድካ ትረኽቦ ዶ ኣብ ገዛ ትረኽቦ ትኽእል ክትሓስቢ ስኺ ንስኽን ባዕልኽን ኣደ ኢኺ። ኣነ ኣደ። So በዚ ተመክሮኹን እውን ኣብቲ ክስታይ እውን ኣብቲ ፊልድ ስለ ዘለኺ። እሺ እሺ፣ እወ ኣብዚኣ ሕጂ እንታይ ሕቶኻ ሒዘ ኣለኹ ዶ? ቅድሚ ናብታ ሕቶኻ ምስጋር ስኒ በነፊት ናይ ኤርሊ ቻይልድሁድ እና ናይ ፕሪስኩል ን ኪንደርጋርደን እንታይ እዩ? The child ሃይ ኣቺቭ ይገብር ኣብ ቤት ትምህርቲ። ኣብ ቤት ትምህርቲ። ግሬድ 1 and above ምስ ኣተወ ሃይ ኣቺቭመንት ኣለዎም። They mostly get better quality of life። ኣብ ድሓሪ ዕድሚኦም they have a better quality of life because ከም ዝበልኩኻ ሬዚሊያንስ ኣጥርዩ፣ ሶሻል ስኪል ኣጥርዩ። ስለዚ they have a better quality of life and then they also have a long term or far reaching in like ኣብ ሶሻል ዴቨሎፕመንት። ናይ ነዊሕ ናይ ወይ ማሕበራዊ ከዓኒ ጆብ ምዕባለታት ሪተንሽን። ተርእዮም ዘለኺ። ኦኬ። ያ፣ ኣብ ናይ ስራሕ ቦታኦም ገለ መለታት ብዙሕ ብዙሕ ዕዉታት እዮም። ዴይ ኬር ን ፕሪስኩል or out of school ኪንደርጋርደን ኣተንድ ዝገብሩ ቆልዑት። እዚኣ እታ መጀመርያ እታ በነፊት ናቱ እያ። ካብኡ ብምቕፃል ኣገዳስነቱ ከመይ እዩ እያ ትሕቶ ነይራ። እወ። እንታይ ትብሊ? ግድ ቆልዓ ኣብ ኤርሊ ቻይልድሁድ as much as possible ክኸይድ ኣለዎ። ኦኬ። ዋላ ስድራ ቤት እንተ ደኣ ኪንደርጋርደን ሲ ኮምፎርተብል ኣይተሰማዓናን ክንሰዶ እንተ ደኣ ኢሎም ፕሪስኩል it has to be a must ክኸዱ ዝግብኦ ቆልዓ ግድነት ክኸይድ ኣለዎ። ኣነ መምህር እየ፣ ሳምታይምስ ኣብ ገዛ ሰርሕ እየ መብዛሕትኡ ግዜ፣ ግን ንደቂ ኣብ ገዛ ይሕዞምኒ because ኣብ ገዛ ኣነ ክገብረሎም ዘይክእል ኣብ ቤት ትምህርቲ ከይዶም ከም ዝመሃርዎ ስለ ዝፈልጥ። ንኣብነት ሕጂ ጓለይ እንድሕር ኣብ ገዛ ንበይና ኮይና ምስ መን ክትመሃር ትኽእል? ሓደ ክልተ ነገር ክምህራ ክእል እየ፣ ትሬሲንግ ሌተርስ ወይ ቃላት ABCD ገለ መለ ክምህራ ክእል እየ። ኩሉ ሆሊስቲክ ዴቨሎፕመንት ዝኾነ ኣብቲ ኣብ ፕሪስኩል ዝገብርዎ ግን ክገብረላ ይኽእል እየ። ስለዚ I encourage parents ንዴይ ኬር ተተኻኢሉ እንተ ምርጫ እንተ ደይኮነ ዴይ ኬር ከዓ ተወሓደ ተወሓደ ፕሪስኩል ክኸይድ ክኽእል ኣለዎ። ኦኬ። Because ከምቲ ዝበልኩኻ it prepares them ነቲ እንዳቐፀለ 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 ዝኸይድ ቤት ትምህርቲ ስለ ዘዳልዎ። ኣስካላታት እዩ በቃ ለቨልስ ኣለዎ ማለት እዩ። ክትበላ ሕጂ ካብ ፕሪስኩል ጀሚርካ ቻይልድ ኬር፣ ኪንደርጋርደን ለቨል ስለ ዝኾነ ኣብ ፅቡቅ ቦታ ይበፅሑን መፃኢኺ ትብልዮ ዘለኺ መስለኒ if I get you right. Yes. Am I right? ፅቡቅ ዝኾነ ትምህርቶም ናይ ነዊሕ። ኣብቲ ትምህርቲ they win, yeah, they are high achievers. ኦኬ። ኣብ ባህሊ ኸ ሕጂ ኣባና ኣብቲ ሕብረተሰብና ቋንቋ ትግርኛ መምሃርን ካልእ ባህልታትን ፎከስ ምግባር ኣብ ትምህርቲ ከይጠቕሞም ዶ? ብፍላይ ቋንቋ ደሓን ዘሎ ኣብቲ ቋንቋ ስጋብ ክንደይ እዩ ኢምፖርተንት ንዓቶም? ኣብ ገለገለ ኣብ ሕብረተሰብና ትሪኦ ሕጂ ኣብ ገዛ መብዛሕትኡ ግዜ እቲ ናይ ባህላዊ ናይ ሃገርና ብዙሕ ፎከስ ዝገብሩ። እዚ ናቱ ፅቡቅ ጎኑን ድኹም ጎኑን ኣለዎ ዶ? ድሓራይ እንዳገር ክኾኑ ከለዉ ፕሪስኩል ክኸዱ ከለዉ ድዩ ዋላ ድሓራይ ናብ ግሬድ ዋንስ? ብክልቲኡ ሳይድ ብከመይ ትሪኦ እስኺ? እሺ፣ እዚኣ ሕጂ እንድሕር ቆልዓ ብክልተ መገዲ ክምልሳ እየ። በቲ ፅቡቅ፣ በቲ ጎዳኢ መንገዱ ኤርሊ ቻይልድሁድ ስለ ዝኾነ በቲ ድጎድኦ መንገዲ ክጅምር እየ። ምክንያቱ እዚ ከዓ ኣብ ዴኬራት፣ ኣብ ፕሪስኩል፣ ኣብ ኪንደርጋርደን ብብዝሒ ዝረኣይ ነገር ስለ ዝኾነ፣ ኣብ ገዛሲ ትግርኛ ጥራሕ ተማሂሮም ፀኒሖም እሞ ንበሎም። ድሓር እዚኦም ቆልዑት እንታይ ይኾኑ መሲልካ፣ ናብ ዴኬር፣ ፕሪስኩል፣ ኣውት ኦፍ ስኩል ክኸዱ ከለዉ ወይ ከዓ ኪንደርጋርደን ክኸዱ ከለዉ ቋንቋ ከይሓዘ ፀንሑ። እቲ ማጆሪቲ ዝዛረብዎ ቋንቋ ንኣብነት ኢንግሊሽ ማለት እዩ። ሕጂ ኣብ ቤት ትምህርቲ ክኸዱ ከለዉ ኮሚኒኬት ምግባር ስእኑ። ስለዚ they are already behind ካብ መሓዝኦም ዓርኮም ማለት እዩ። They are already ንድሕሪት ኣለዉ። ምክንያቱ ኮሚኒኬት ክገብሩ ይኽእሉን እዮም፣ እንታይ ደልዮም፣ እንታይ ኣይደልዮም፣ ብኸመይ ይፃወቱ፣ ብኸመይ ይሓቱ፣ ገለ ኣይፈልጡን እዮም። ስለዚ ኣብ ዴኬር ወይ ፕሪስኩል ወይ ኪንደርጋርደን ክኣትዉ ከለዉ ኦልሬዲ ብስትራግል ይጅምሩ ኣለዉ። ስለዚ ፕሪስኩል ሓደ ጥቕሙ ናይ እንታይ እዩ? ዴኬር ፕሪስኩል ከምቲ ዝበልኩኻ ስትራክቸር ዝኾነ ኣክቲቪቲ የላምዶ። ካብኡ ዝበለፀ ከዓኒ ቋንቋ ከዓ ብብዝሒ እዮም ዝመሃሩ ካብኡ። ሕጂ ቋንቋ ኣደ ኣብ ገዛ ክትዛረብ ቤነፊት ኣለዎ ዶ? የስ። ዶሚናንት ተረኣ ኮይኑ እቲ ቆልዓ ክሳብ 6 ዕድሚኡ ግን፣ by the way, the critical time or critical development time ንቆልዓ ካብ 0 ስጋብ 6 is a critical period። ኣገዳሲ እዩ እቲ እዋን እቲ ዘለኺ። የስ፣ ብጣዕሚ ኣገዳስነት ዘለዎ። ምክንያቱ በቲ ሰዓት እቲ ቆልዓ ምኻድ ይመሃር፣ ከመይ ገይሩ ምስ ካልኦት ምስምማዕ ይመሃር፣ ቋንቋ ይመሃር፣ ሰንስ ናሃቱ ክመሃር ይጅምር። Like, it's a very, very critical period። ስለዚ ቋንቋ ከይሕዝ፣ ብካልእ ነገር ሶሻል ናቱ ከይደቨሎፕ ከይገብር፣ ኢሞሽናል ናቱ ደቨሎፕ ከይገብር እንተ ደኣ ተታሒዙ ፀኒሑ ኦልሬዲ ቢሃይንድ ኮይኑ እዩ ዝጅምር ካብ ካልእ ቆልዓ። That said, ኣብ ገዛ ፕሪስኩል ኣተንድ እናገበረ ቆልዓ ቋንቋ ክመሃር ኣለዎ ዶ? የስ። ቋንቋ ናይ ሰከንድ ላንጉጅ ክመሃር ከሎ English is the first language here, whether we like it or not, right? ስለዚ እቲ ቀዳማይ ቋንቋ ኣፀቢቑ መታን ኮሚኒኬት ክገብር ክኽእል ክመሃሩ ፅቡቅ እዩ። ሰከንድ ላንጉጅ ኣብ ገዛ ክመሃር ከዓኒ ወይ ከዓኒ ትግርኛ could be their first language ኣብ ሆም ክመሃር ከዓ ፅቡቅ እዩ። ምክንያቱ ፍሌክሲቢሊቲ ናይ ብሬን ናይቲ ቆልዓ ስለ ዝሕግዞ። ካልእ ከዓኒ children that has a second language ከም ትምህርቲ ዝመሃርዎ they are mostly intelligent፣ intelligent ናቶም ብዙሕ እዩ። They are good at school and so on, or socially ከማኒ they are very good, but at the same time English ስለ ዝመሃሩ ኣብ ኪንደርጋርደን ምስ ኣተው፣ ቀዳማይ ክፍሊ ምስ ኣተው ኢንግሊሽ ስለ ዝመሃሩ it's very important for them ተማሂሮም ክኣትዉ ብጣዕሚ ኣገዳስነት ኣለዎ። And as I told you ከዓኒ ካብ 0 ስጋብ 6 ዕድመ ደሎ very critical period እዩ። ምክንያቱ ኣብ ቀዳማይ ዓመት ቆልዓ 20 ክሳብ 40 ቋንቋ ዝዛረብ፣ ካልኣይ ዓመት ሳልሳይ ፕሪስኩል ቶድለር ክበፅሕ ከሎ there are specific words እቲ ቆልዓ ክሕዞ ዘለዎ። Then communication ናቱ መታን ሞር ክበዝሕ። እዋ። ኦኬ፣ ፅቡቅ። Well said, well said። ኣብ ገዛ ኸ ቴሌቪዥን፣ ሕጂ ኣብ ሕብረተሰብና እየ ተወኪረ ዝዛረብ ዘለኹ፣ ናይ ታይም ናይ ቴሌቪዥን ናይ ምርኣይ ኣብ ገለገለ ትርእዩ ናን ስቶፕ ቴሌቪዥን ርእዩ፣ እሕግዞም ዶ ወይ ድማ ሰዓታት ክግበረሉ ዶ? ኣብ ኤርሊ ቻይልድ ማለት እዩ ክብለክ ኣለኹ፣ ካብ ፕሪስኩል ጀሚርካ ካብ ዴኬር ዘሎ ስካብ ክንደይ ይጠቕሞምን ጎድኦምን ትብሉ የስኺ? ሕጂ ኣብቲ ንፓረንትስን ስድራ ቤት ብኸመይ ከተረድኦም ትኽእሊ? ወይ ድማ ንስኽን ካብ ተመክሮኹም ኣደ እውን መደባት ክህልዎም ዶ ኣለዎ? ወይ ድማ ሓደ ሓደ ግዜ ከም ድላዮም ድሕሪ 3 4 ሰዓት ኣጥፍኡ ኣለዉ፣ ይጠቕሞም ዶ ጎድኦም? እንታይ ዓይነት ከ ክኸውን ኣለዎ እቲ ፕሮግራም? ያ፣ ሕጂ እዚ ናይ ቲቪ ታይም ካብቲ ናይ ኤርሊ ቻይልድሁድ ኤጁኬሽን ውፅእ ዝበለ እዩ። ማለት ኣብ ገዛ ዝግበር ነገር ስለዝኾነ ኣብ ዴኬራት ኣነ ክሕግዞም ዶ ክእል ኣብቲ ናይ ምስ ከዱ ኣብ ናይ በዓል ቻይልድ ኬር ድዩ ኣብ ፕሪስኩል ድዩ ድሓራይሲ ኣብ ናቶም ፕሮግረስ ይሕግዞም ዶ? ወላ እታ ሕቶይ ናብኣ ትምርኮስ ድያ? ቆለውዕ መብዛሕትኡ ግዜ ክትሪኦም ከለካ ኣብ ቴሌቪዥን ብዙሕ እዮም ደድህቡ። እንታይ ከርእዩ ኣገዳስነት ከ ኣለዎ ዶ? እንታይ ዓይነት ፕሮግራም? እወ፣ ኦነስትሊ ነዊሕ ሰዓት ኣብ ቴሌቪዥን ምፅናሕ ንቆልዑት ጎዳኢ እዩ፣ ጠቓሚ ኣይኮነን። ወይደር ድሓር ትምህርቲ ከይዶም ይሕግዞም ዶ ኣይሕግዞምን፣ ሚኒመም ቆልዓ ክሪኦ ዘለዎ ተለተጋጊ ኣለዎ ስፐሲፊክ ሰዓታት ክሪኦ ዘሎ። ከም ናተይ ግን ካብ 15 ሚኒትስ ክሳብ 20 ሚኒትስ ናይ ቆልዓ ፐር ደይ ቴሌቪዥን ክሓልፍ የብሉ። ምክንያቱ ቴሌቪዥን is more፣ ኣነ ካብቲ ድሪዮ ምናልባሽ ABCD ናምበርስ ምናልባሽ ምህሮም ይኸውን፣ but there are so many things physically ተቆልዓ ኮፍ እዩ ዝብል፣ ምንቅስቃስ የለን። እዚ ንባዕሉ ክሮኒክ ኢልነስስ፣ ኦበሲቲ፣ ሕጂ ገይን ምግባር ናይ ቆልዑት ዝመፅእ ዘሎ ምክንያት ካብቲ ነዊሕ ሰዓታት ኣብ ቲቪ ኮፍ ምባል ዝተላዕለ እዩ። ካልእ ከዓኒ ኮሚኒኬሽን ናሃቶም ከዓ ይሰምዑ ዳ እምበር ኣይዛረቡን እዩ። ስለዚ ኮሚኒኬሽን ከማን ቢሃይንድ ይኾኑ፣ ኢንተሌክቹዋሊ ከማን ብዙሕ ኣይኮኑን። ምናልባሽ ABC ይፈልጡ ኮኑ፣ but intellectually is not only ABCD, it's much more than that። ስለዚ ነዊሕ ሰዓታት ተራ ኣብ ቴሌቪዥን ፀኒሖም ጥቕሚ የብሉን። ካልእ ሶሻሊ ከዓኒ ኣይምዕብሉን እዮም፣ ምክንያቱ ምስ ስክሪን ዳ እዮም ዘለዉ እምበር ምስ ካልእ መሓዛይ ወይ ስድራ ቤት ኣይኮኑን ዝፃወቱ ዘለዉ። ስለዚ ነዊሕ ሰዓታት ኣብ ቴሌቪዥን ወላ ሓንቲ ረብሓ ይብሉን ንቆልዓ። ኣብ ቤት ትምህርቲ ምስ ከደ ከዓኒ ሆነስትሊ ኣብ ኤርሊ ቻይልድሁድ፣ ኣብ ፕሪስኩል እና ኣብ ኪንደርጋርደን ቆልዓ ኣብ ገዛ ዝነበረን ዴይኬር ዝኸይድ ነበረ፣ ፕሪስኩል ዝኸይድ ነበረን you can see ዓብይ ፍልልይ። You can tell ርኢኻ ነቲ ቆልዓ፣ ኦ ሜቢ ኣብ ገዛ ኮይኑ ቴሌቪዥን ይርኢ ነይሩ ማለት ኣይኮነን፣ ከምኡ ይኮንኩ እንድብል ኣለኹ፣ ግን there is a huge difference ኣብ መንጎ እቶም ቆልዑት። ዴቨሎፕመንት ናታቶም፣ ምዕባለ ናታቶም፣ እዚ ኣብ ቋንቋ፣ ኣብ ሶሻል ስኪል፣ ኣብ ኢሞሽናል ዴቨሎፕመንት ፍልልይ ኣሎ። ሕጂ እዚ ከዓ ቲቪ ከዓ is one of the impacts። ኣብ ገዛ ኮፍ ክብሉ ከለዉ I think more ኣብ ስክሪን ታይም ክኾኑ ከለዉ ከዓ I think that's the other impact more ንድሕሪት ትገብሮ። ፅቡቅ። ኣባና እንድሕር ኣስተውዕልክሉ ሓድሽ መፂኡ ካብ ሱዳን ድዩ ካብ ኤርትራ ድዩ ካብ ዝተፈላለየ መፂኡ ኣብዚ ዓዲ ምስ መፀ ኣብዚ ፕሪስኩል ገለ ሰዶም ቤተሰብ ብኸመይ ይቅበሎ ኣለዎ፣ ከመይ ገይሩ ንደቁ ኣብዚ ዓይነት መደባት ከእትዎ እንታይ ክከታተል ኣለዎ ክትብል ትኽእል እስኻ ሕጂ? ንምንታይ ንገለገለስ ሓድሽ ቆልዓ ተማሂሩ መፅእ፣ ዝተፈላለየ ባህርያታት ወይ ስነ ስርዓታት እውን ኣለዎ ከም ዝገልፅዮ። እንታይ ምበልኪ? ንምንታይ ኣብዚ ቁርቲ ለይተፀኒሕካ ሜይቢ ምስቲ ሕብረተሰብ ምስቲ ካልቸር ቁርቲ ለይትወሃድ ፀኒሕካ ንሓድሽ መፃኢ ግን ብኸመይ ክቕበሎ እንታይ ክገብር ኣለዎ ትብሊ? ሶሪ፣ ከተብርሃለይ ታሕቲ ነገር። እወ፣ እንታይ ይብለክ ኣለኹ መሲልካ፣ ሕጂ ሓደስቲ ፋሚሊ ይመፁ ካብ ሱዳን ድዩ ገለ ናሹ፣ they have to send them preschools። ቋንቋ ናይ ባዕሎም ኣይክእሉን እዮም። ሓድሽ ሃገር እዮም፣ ሓድሽ ቋንቋ እዩ። ክሰድዎም ከለዉ ቆልዓ እንታይ ክፅበዩ ኣለዎም ወይ ዳ እንታይ ድንበብ ኣሎ ንቆለውዕ ትብልዮ ንስኺ ሕጂ ኣብቲ ዘለኽዮ ትምህርዮ ዘለኺ፣ ገዛ ምስ ከዱ ፓረንት እንታይ ክገብሩ ደልዩ ግባእ ማለት እዩ ክብለኪ ተደልየ። ሕጂ ዝፀንሐ ሰብ ክኸውን ይኽእል እዩ፣ እዚ ሓድሽ መፃኢ ኣብዚ ካናዳ ድዩ ዋላ ንኣሜሪካ ኣብ ትቕመጥካዮ ሃገር ማለት እዩ። እንታይ ክገብር ኣለዎ ቆልዓ በፂሑ ምስ ተመልሰ፣ እንታይ ዓይነት ኣለዎ ኣብ ገዛኻ ክገብሮ ዝግባእ ነቲ ቆልዓ ክሕግዞ ዝኽእል መገድታት? ኦኬ። ዴይኬር እቲ ቆልዓ ንነዊሕ ሰዓታት ስለ ዝፀንሕ፣ ንበል ከም ዝበልኩኻ ካብ 4 ንላዕሊ ሰዓታት ስለ ዝፀንሕ፣ እቲ ዳርጋ እቲ ቆልዓሲ ኣለዎ ሰዓታት ምስ ስድራ ቤት፣ ግን ውሑድ ስድራ ቤት ውሑድ ሰዓታት እዩ ዘለዎ። ሕጂ ኣብ ሰዓት እዚ I personally, that's my personal opinion, it's more important to interact with your child, you know፣ መዓልቲ ከመይ ውዒሉ፣ እንታይ ጌርካ፣ እንታይ ተማሂርካ፣ what was good about your day, you know፣ social emotionally connect ምግባር ምስ ቆልዓኻ። እዚ ሓደ እዩ፣ ምክንያቱ ነዊሕ ሰዓታት ኣብ ደገ ስለ ዝፀንሐ። ካብኡ ሓሊፉ ከዓኒ ንስድራ ቤትካ ብጣዕሚ ኣገዳስነት ኣለዎ። ምስ ዴይኬር ተደኣ ከይዱ ኣሎ ኮይኑ ቆልዓ ምስአን መምሃራን ናሃቱ ክዛረብ፣ ከመይ ኣለዉ፣ ከመይ ገይሩ ፊት ይገብር ኣሎ እቲ ቆልዓ፣ ሰሙን እዚ እንታይ ተማሂሮም። ስለዚ ኣብዚ ንኣብነት ሕጂ ኣብ ገሊኡ ቤት ትምህርቲ A ድመሃሩላ ሓንቲ ሰሙን ኣላ ወይ ሓንቲ ወርሒ ኣላ፣ B ድመሃሩላ። ስለዚ እቲ ስድራ ቤት ተደኣ ሓቲቱ፣ ኦ እዛ ሰሙን እዚኣ እንታይ ይመሃረሉ፣ ኣብ ገዛ እንታይ ከዳልወሉ? ተደኣኒ A ኮይኑ ንኣብነት ኣብ ገዛ ከዓኒ A for apple ፕሪንት ገይሩ ከለሪንግ ኣዳልወሉ፣ something like that። The same thing ከዓ with preschool። ፕሪስኩል ሕጂ 4 ሰዓት ወይ ከዓ ትሕቲኡ ስለ ዝኾነ ነዊሕ ሰዓታት ኣለካ ምስ ውላድካ ማለት እዩ። ስለዚ እቲ ኣብ ቤት ትምህርቲ ተማሂርዎ ዝመፀ ኣብ ገዛ ከዓኒ ንዕኡ ድመሃሰል ኣክቲቪቲ ኣዳሊኻሉ ትፅንሕ። At the same time ከመይ ነይሩ ትምህርቲ፣ ምስ መን ተፃዊትካ፣ እንታይ ጌርካ፣ እንታይ ተማሂርካ፣ you know፣ just like ናይስ ዝኾነ ኮሚኒኬት ምግባር ምስ ውላድካ። ኪንደርጋርደን ከማን the same እዩ። 4 ሰዓት፣ 3 ክሳብ 4 ሰዓት ስለ ዝፀንሕ እቲ ቆልዓ ኣብ ኪንደርጋርደን ተማሂርዎ ዝመፅኡ፣ ኪንደርጋርደን ኮ መብዛሕትኡ ግዜ ሓደ ሓደ ኪንደርጋርደናት ቤት ትምህርታት ሆምወርክ ይሰዳ እየን ንገዛ። እና ቸክ ጌርካ እቲ ሆምወርክ ንዕኡ ዝመስል ወይ ከዓ እንታይ ተማሂሮም ከማን ይሰድዎ እየን ንገዛ፣ ፕሪንት ገይሮም ሒዞም መፂኦም ቆልዑት። ስለዚ ንዕኡ ርኢኻ ንዕኡ ዝመስል ኣክቲቪቲ ክተዳልዎ ትኽእል ኢኻ። ዋላ ዲስካስ ክትገብር ትኽእል ኢኻ። ንኣብነት ሎማዓንቲ እንተ ደኣ ሓንቲ መፅሓፍ ኣንቢቦም፣ እንታይ ተማሂርካ ካብታ መፅሓፍ? ብዛዕባ እንታይ ነይራ እታ መፅሓፍ? ከመይ ይመስለካ ናይታ መፅሓፍ? Something like that ዲስካስ ትገብር ብዛዕባ። ዲስካስ ትገብር። Sounds good። ኣብ መንጎ ከድሕራይ ትምህርቲ ምስ ተወደአ፣ of course መብዛሕትኡ ግዜ ኣብ ግሬድ 1 እንድዩ። ኣብ በዓል ጁን ውዳእ እሞ they go back to September ማለት እዩ፣ ኣብ መስከረም ይምለሱ። እቲ መንጎ ዘሎ እንታይ ምድላዋት ክገብሩሎም ቀለዎ? ሓደ ቢዚ ኮይኖም ፀኒሖምልካ ስድራ ቤት ቁርቲ ዕረፍቲ ዝረክብ ካብቲ ጫውጫው goes back maybe ገለ ፋሚሊ ትምህርቲ ስጋብ ትመፅእ ፅቡቅ ኸውን። ንምንታይ? Of course ቆልዑት ኩሉ ግዜ ኩሉ ከሎ ምስቲ ስራሕ ዘለዎ ፃዕቂን ቆልዑት መፂኡ። ግን እታ ሕቶይ እንታይ ነይራ? ጁን ተወዲኡ ሰፕተምበር ክምለሱ ከሎ ኣብ መንጎ እዚ ዘለዎ ኣዋርሕ እንታይ ክግበር ግባእ? ምስቶም ቆልዑትካ እንታይ ክትገብር ግባኣካ? እሺ፣ እዚኣ actually ፅቡቅቲ ሕቶ እንድያ። ግን 8 ወርሒ ድዩ ከም እንታይ ዶ ዘሎ ካብ ሰፕተምበር ክሳብ ጁን እንተ ደኣ ቆልዓ ኣብ ትምህርቲ ፀኒሑ ዴኬር እኳ ኣየዕርፉን እዮም። ጁን ምስ ተወደ still daycare is open፣ ቆልዑ ትኸዱ እዮም። ምክንያቱ ትምህርቲ ስለዘይኮነ ከም ናይ ትምህርቲ ስትራክቸር ስኬጅዋል ስለዘይብሉ ኣብ ፕሪስኩል ኣብ ኪንደርጋርደን ቀዳማይ ክፍልን ካብኡ ንላዕልን ግን ኣብ ቤት ትምህርቲ ተፀኒሖም ጁን ውዳይ። ስለዚ 2 months technically speaking ተቆልዓ ብሬክ ክረክብ ተባሂሉ እዩ፣ ዕረፍቲ ክረክብ። ኣብ ኖርዝ ኣሜሪካ ከዓ ሽዑ ሙቐት ድኾነሉ ግዜያት እዩ። ቆልዓ I would suggest ደገ ወፂኡ ኣክቲቭ ድኾነሉ፣ ዌዘር ኢንጆይ ዝገብረሉ፣ ሶሻሊ ምስቶም ስድራ ቤቱ ድፃወተሉ ግዜ፣ ሜሞሪ ቢልድ ዝገብረሉ ክኾን ኣለዎ። Vacation time is one thing። ምክንያቱ ተዳሪእኻ ትምህርቲ ክኸዱ ከለዉ they ask them እንታይ ጌርኩም ኣብ ሳመር፣ you know, that's a big question. They ask them to write እንታይ ከም ዝገበሩ ሳመር። It could be ከማነ ኣብ ማእኸል ከተማ ሄድካ ዙ፣ ላይብራሪ፣ ስዊሚንግ ታይም፣ you know። እዚ እቲ ሓደ እዩ። እቶም ቆልዑ ሲ ናይ ብሓቂ ተን 2 ወርሒ ስኒ ኣነ ከም ሰምሃር ከም ናይ ብሬክ ግዜ እየ ዝርእየን። The body needs to break, you know, to take a break, right? Not to break, but to take a break. ስለዚ it's good thing for the children to have a break ኣብቲ ናይ 2 ወርሒ ግዜ። ካብኡ ሓሊፉ ከዓኒ ተራተኻኢሉ ወይ ከዓ ንበሎ ኣብ ሰሙን ሓንቲ ግዜ፣ ኣብ ሰሙን ክልተ ግዜ ወይ ፍርቂ ሰዓት፣ ኣብ ሰሙን ሓንቲ ግዜ፣ ሰሙን ክልተ ግዜ ክብል ከለኹ ካብ ፍርቂ ሰዓት ካብ ሰዓት ዘይሓልፍ ነቲ ድቕጥል ዘሎ ትምህርቲ ተዳልዎ። ንኣብነት ከም ዝድበልካ ኣብ ቀዳማይ ክፍሊ ተራ ፕላስ ን ማይናስ ዝመሃሩ ኮይኖም ኣብ ካልኣይ ክፍሊ ማልቲፕሊኬሽን እና ዲቪዥን እዮም ዝመሃሩ። Then maybe you can prepare your child ንዑ። ወይ ከዓኒ ኣብ ኪንደርጋርደን ንእሽተይ መፅሓፍቲ ምንባብ ዝመሃሩ ተረኣ ኮይኖም ኣብ ግሬድ 1 ቁሩብ ዕብይ ዝበለ መፅሓፍቲ እዮም ዘንብቡ ወይ ከዓኒ ጆርናል ዝፀሓፉ ባህሉ ሽዑ። Maybe you can prepare the child ንኸምኡ ነቲ ፊቸር ነታ ድሕሪኣ ደላ ግሬድ ትኸውን። But most importantly, it's good for the child to take a break, not to sit on the screen ተተኻኢሉ፣ be active, be outside, go for a vacation or take a time ኣብቲ ከባቢ ናትካ visit places ሂወት ተፈቒዱ ማለት እዩ። ብጣዕሚ ወለ መስግነካ። I think most cover ጌርክዮ። ቆል ኣብ ኮስት እውን ሰብሲዳይዝ ኣለዎ ኢልክዮ ናይ ብዛዕባ ፕሪስኩል፣ ቻይልድ ኬር እኳ of course free ኢልክዮ። ካልእ I think ኩሉ መብዛሕትኡ ካቨር ጌርና ኢና። ገለ ወይ ዝሰሓትክዎ ተልዩ ንስኺ ትብልዮ ተልዩ ንቤተሰብ እዚታት ከዓ ክፈልጥወሎም ትብልዮ ተልዩ ከዓ ዕድል ክህበኪ እየ ተምሃረ። እሺ፣ ኣብቲ ናይ ኮስት እንታይ ኣሎ ኣብ ሰዓት እዚ? ዴይኬር፣ ፕሪስኩል፣ ኪንደርጋርደን ነፃ እዩ ነይሩ ካብ መሰረቱ። ፕሪስኩል እና ዴይኬር ግን ብጣዕሚ ኣፎርደብል ኮይኑ እዩ። ምክንያቱ መንግስቲ ጋቨርንመንት ግራንት ገይሩ፣ ፌደራል ግራንት ዝበሃል ነቲኦም ዴይኬር ዝኸፈሎ። ሕጂ ሓደ ነገር ብዛዕባ ግራንት ኣታዊኻ ብጣዕሚ ብዙሕ ክኾን ኣለዎ እንድሕር ይፍቅደካ። ውሕድ ክኾን ኣለዎ። ዘይኮነ ሳብሲዲ ኣፕላይ ከይገበሩ ገለ መነት ፓረንት ባዕለተን ዴኬራት እየን ቴክ ኬር ዝገብርኦ። ፍርቂ ናይቲ ዋግአን ሲ መብዛሕትኡ ዴኬር ፍርቂ ዋግኡ ማለት እዩ ፌደራል እዩ ዝኸፍሎ። ፍርቂ ዋግኡ። ስለዚ ግራንት ይበሃል እዚ። ካልእ ከዓ እንታይ ኣሎ? ሳብሲዲ ዝበሃል ኣሎ። ሳብሲዲ ከዓኒ ናይ ፕሮቨንሽዋል እዩ። ፕሮቨንሽዋል ማለት ኣፕላይ ምስ ገበርካ ወረቐት ሰዲድካ ኢንካምካ እቲ መሊእካ ገለ መለታት ክንዲ ዝኣክል ካቨር ክንገብር ዝፍቀደካ ተረኣ ኮይኑ ስድራ ቤት ዝፍቀዶ ተረኣ ኮይኑ ሳብሲዲ ዝበሃልካ ተወሰነ ዋጋ ከዓኒ ፕሮቨንሽዋል ይቐንሶ ማለት እዩ። ስለዚ ግራንት ክልተ ፌደራል እና ፕሮቨንሽዋል ክልተ ዋጋ ክልተ ክፍሊት ገይሮም ነቲ ዋጋ ይቕንስዎ። ስለዚ ኣብ ሰዓት እዚ ዴይኬርና ፕሪስኩል ከማን ደሴም መገዲ እዩ። ግራንት ኣሎ፣ ሳብሲዲ ከዓ ኣለዎ። ብክልቲኡ ፌደራል ኣሎ፣ ፕሮቨንሻል ኣሎ። እወ፣ ንክልቲኡ ንዴይኬርና ንፕሪስኩል። ስለዚ ቆልዓ ስኒ they are doing ንምንታይ እዮም ከምኡ ዝገብሩ ዘለዉ? ቀዳማይ ነገር ስድራ ቤት ናብ ስራሕ ክምለስ፣ ትምህርቲ ተዳደሊ ትምህርቲ ክምለስ፣ ስኪል ከማዕብል ማለት እዩ። ካብኡ ዝበለፀ ከዓኒ ኳሊቲ ኬር ነቲ ቆልዓ መታን ክዳሎ። Because they know day care እና ፕሪስኩል እና ኪንደርጋርደን ንቆልዓ ንሃየር ኤጁኬሽን ብጣዕሚ ፕሪፐር ከም ዝገብሮ፣ ከምቲ ዝበልኩኻ ከዓኒ they become successful ኣብ ትምህርቲ፣ ሳክሰስፉል ኣብ ሂወት፣ ሳክሰስፉል ኣብ ኤምፕሎይመንት፣ ኣብ ስራሕ፣ ናይ ስራሕ ዓለም። That's why they are focusing, that's why they are giving this fund. It's not only ንስድራ ቤት ስራሕ ክመልሱ but also to increase the quality of life ናይ ቆልዑት። ፅባቐ ህይወት ክህልዎም። ኦኬ፣ ኣብ ሕጂ ብኣቨሬጅ ንሓደ ቻይልድ፣ ንስኺ በዚ ዘለኽዮ ፊልድ ኣብኡ ስለ ዘለኺ ኣቨሬጅ ኢና ንዛረብ ዘለና ሕጂ፣ ሎው ሃይ፣ ክንደይ ኮስት ዝገብር ንሓደ ቻይልድ? ሕጂ ሓደ ቤተሰብ ክሓተክ እንድሕር ክኢሉ እዚኣሲ ክንደይ ኮስት ዝገብረና ኣነ ቴለክስ ብናቱ ኢንካም ዲ ክትኸድዮስ ዋላ ቦልክ ከምዚ ዓይነት ክኸውን ይኽእል እዩ ትብልዮ ቁፅሪ ኣለኪ when it comes to cost per child? እሺ፣ ሓደ ካብቲ ናይ እቲ ኣቨሬጅ ኮስት ደምፆ ኢንካም ናይ ስድራ ቤት እንድዩ። ግና ደሓን ንበሎ ኣቨሬጅ ኢንካም ኣለዎ እቲ ስድራ ቤት ንበሎ። ኣቨሬጅ ኢንካም ተደኣ ኣለዎ፣ ምክንያቱ ሕጂ ናይ ገቨርንመንት ዕላማ እንታይ ደሎ፣ ናይ ፌደራል ዕላማ እንታይ ደሎ፣ ስድራ ቤት $10 per day ክኸፍሉ። $10 ቴክኒካሊ ማለት 300 ክሳብ ተበዝሐ ከዓ 350 ንወርሒ ክኸፍሉ ማለት እዩ። ያ፣ ንወርሒ። ሕጂ ኣብዚ ሰዓት እዚ ስድራ ቤት ተደተጋግየ ኣብ መንጎ 350 ክሳብ 450 ኣቨሬጅ ይኸፍሉ ኣሎ። ኣነ ኣብቲ ዝሰርሓሉ ዘለኹ ኣከባቢ ሓደ ስድራ ቤት ኣብ መንጎ 350 ክሳብ 450፣ ከቢሩ ከቢሩ ተባሂሉ ከዓ ምናልባሽ ተቆልዓሽ ምናልባሽ እቶም ስድራ ቤት 550 ክኸፍሉ ከለኹ ናብ ወርሒ። ካብኡ ንኞ ክዳሓልፍ ዋጋ ግን ክሳብ ሕጂ ንሓደ ቆልዓ ምሽ? ኣይረኣኹን። ኦኬ፣ እቲ ዝኸበረ ሲ 550 ትብሊ ኣለኻ፣ 5 to 550 እዚ ሳብሲዳይዝ። ዝኸበረ፣ yes, and 300 ከዓኒ፣ 300 ከዓ the lowest ማለት እዩ። ናይ ስድራ ቤት ኣታዊ እንድሕር ውሕድ ኮይኑ ግን they might not cover, they might not even pay anything. ውሕድ ማለት ሕጂ ኤግዛምፕል ክትብል እንትኽእል ዶ? ንምሳሌ ሕጂ 60,000 ኣብ ዓመት ናይ ክልቲኦም ኢንካም ድዩ፣ ወይ ድማ 100,000 ድዩ፣ ወይ ድማ 70,000 ናይ ክልቲኦም ኢንካም ድዩ? ብኸመይ ንእሽተይ ኣለክ ዶ ኣይዲያ? I know maybe I didn't prepare you for that, but overall, I'm just asking in case I can get something. Okay. It doesn't have to be exact. Okay. Okay. I think I would say, I think 120 እያ መሰለኒ ዘላ እታ ዝወሓደት። እታ ዝወሓደት። No, below 190, sorry. I think 190 እታ ዝበዝሐት እያ። 190,000 ናይ ክልተ ኢንካም ማለት እዩ እዚ። ናይ ክልቲ ኢንካም 190 and above ደእቲ ተኮይኑ ኣብቲ ናይ ግራንት ቸክ ክገብሩ፣ ምናልባት ሸቕንሱልካ ካብቲ ገቨርንመንት ፌደራል ድህቦ ማለት እዩ። ክሳብ 190 እንተ ደኣ ደይበፅሕ ኣታዊኻ ግን ግራንት ፎር ሹር ኣለካ። ግራንት ኣለካ። እቲ ስድራ ቤት ግራንት ፎር ሹር ረክብ እዩ። ግራንት ከዓ ናይ ዝተፈላለየ ዕድመ ዝተፈላለየ ዋጋታት ኣለዎ። Okay. No, that's all. Actually, that's an idea you giving them. So the average income ኣብ ሕብረተሰብና እንተሪኢኽዮ በቲ ቦልክ ሲ maybe 120,000 እንተኾነ ወይ ድማ 80,000 እንተኾነ፣ depends ናትካ level ኣበይ ትሰርሕ ኣለኻ ማለት እዩ። So ብጣዕሚ no, that's very enough እዩ። I think cover If you can give me a second, I can also look for all the, yeah. And overnight care ዝበሃል ኣሎ፣ ለይቲ ዝሓድረሉ ቆልዓ፣ እዚ ካሊእ እዩ፣ unless you really want to know the price. No, ደሓን። Overnight work still ስድራ ቤት ተደኣኒ overnight ዝሰርሑ ኣገዳሲ እንድዩ፣ ናይ ግድነት ንግለፆ። Yeah. ኦኬ፣ እና ኦቨርናይት ከዓኒ ንሓደ ቆልዓ ካብ ኢንፈንት ክሳብ 19 ወርሒ ዘለዎ 952.50 ሳንቲም ፌደራል ይኸፍለሉ። Wow. A month. Yeah. እዚ ኦቨርናይት ፓርት ታይም ተደኣ ኮይኑ ከዓኒ፣ ናይ ለይቲ ኦቨርናይት ኦር ኢቭኒንግ ኬር ተደኣ ቆልዓ ክኸይድ ኮይኑ ከዓኒ፣ ሕጂ መብዛሕትኡ ዴኬራት ኦቨርናይት ድብሎ ካብ ሰዓት 6 ናይ ምሸት ክሳብ ሰዓት 6 ናይ ንግሆ ዘሎ ማለት እዩ። ከዓኒ 476.25 ሳንቲም መንግስቲ ከፍሎ፣ ፌደራል ከፍሎ። ካልእ እንታይ ኣሎ? ናይ እቲ ካልኣይ ዕድመ ከዓ ቶድለር ማለት እዩ። ካብ 19 ወርሒ ክሳብ 3 ዕድመ ዘለዎ ፉል ታይም ዴኬር ድኸይድ ተደኣ ኮይኑ 510 መንግስቲ ከፍለሎም። 510። ካቨር ይገብረሎም። ያ፣ ፓርት ታይም ተደኣ ንዴኬር ድኸይድ ኮይኑ እቲ ቆልዓ 255 ፌደራል ካቨር ይገብር። ኦቨርናይት ፓርት ታይም ዝኸይድ ተኮይኑ እቲ ቆልዓ ነቶም ስድራ ቤት 382.50 ሳንቲም ካቨር ይገብረሎም። ኦቨርናይት ፉል ታይም ዝኸይድ ተኮይኑ ከዓኒ ኦቨር ዴይ ሆም ድሓን ክገድፎ እየ። ካልእ ከዓ ኣሎ ካብ 3 ዕድመ ክሳብ ኪንደርጋርደን። ሕጂ ካብ 3 ክሳብ ኪንደርጋርደን ዘለዎ ዕድመ፣ ኪንደርጋርደን ማለት 5 ዘሎ ዕድመ ከዓኒ ፉል ታይም ዴይ ኬር ተደኣ ድኸይድ ኮይኑ 450 ፌደራል ይኸፍሎ። ፓርት ታይም ዝኸይድ ተኮይኑ 225 ፌደራል ይኸፍሎ። ኦቨርናይት ዝኸይድ ተኮይኑ እቲ ቆልዓ 675 ፌደራል ይኸፍሎ። ኦቨርናይት ፓርት ታይም ዝኸይድ ተኮይኑ ከዓኒ 337.50 ሳንቲም መንግስቲ ከፍሎ። ናይ ብሓቂ ብዙሕ ወፃኢ ደውፅእ ማለት እዩ። መንግስቲ ሲ ኣብ ከምዚ ናይ ብሓቂ ኢንቨስትስ አ ሎት፣ ብዙሕ ወፃኢ ደውፅእ። ያ፣ ካልእ ከዓ እንታይ ኣሎ? ናይ ፕሪስኩል ሬት፣ ፕሪስኩል ፌደራል 125 ፌደራል ይቕንሶ። ንኣብነት ዴይኬር ፕሪስኩል ተደኣ 400 ዝኸፍል ኮይኑ Go ahead. Okay. Yeah. ቀፅሊ። Maybe ፖዝ ግበራ ኣብዚኣ። No, no, ቀፅሊ ደሓን ሰማዕክ ኣለኹ። ወል ሰምሃር፣ ብጣዕሚ እየ ደመስግነኪ እዚ ኩሉ ልስት ሂብክና። ናይ ብሓቂ ነዚ መደብ ዕድመ ኣኽቢርኩም ምምፃእኺ፣ ነዚ ኩሉ ኤርትራዊ ኣደ ሰብ ስድራ ብፍላይ ቆልዑ ዘለዎም እዛ ሓበሬታ እዚ ቀሊል ሓበሬታ ኣይኮነን። ብጣዕሚ እየ ከመስግነኪ ይፈቱ ብሽም ሬድዮ ኤረና። እሺ፣ my pleasure, my pleasure. Thank you so much for your time. ኣብ መወዳእታ እንታይ ኣላ? ናይ ፕሪስኩል ከዓኒ ፌደራል 125 ይቕንሶ ካብቲ ናይቶም ፕሪስኩል ዋጋ ማለት እዩ። መብዛሕትኡ ግዜ ካብ 400 500 ይሓልፍኒ። ፌደራል ከዓኒ 89፣ ፌደራል 125፣ ፕሮቨንሻል ከዓ 125። ናይ ብሓቂ፣ no, no, ናይ ብሓቂ ደውፅእ መንግስቲ ኣብ ቻይልድ ኬር ሲ፣ I can see that. ብጣዕሚ እየ ደመስግነኪ፣ የቐንየለይ። I think መፅያ ኣላ መስለኒ። ብጣዕሚ ደጊመ።